حسان عيني تتابعي عيننا نقيرو كتبنت مرزاي عيلي تلمات كيرو قدما كونت مسمصانا سعيرنا صلا دلونا دلونتنا دلونا دلونتنا دلونا دلونتنا دلونا ذهبنا هلاونا دلونتنا دلونا دلونتنا دلونا دلونتنا دلونا ذهبنا هلاونا دلونتنا نديو ما تسبتنا يو خبلنا نديو يو كلنتنا وتروات تنكب وتروات دالو عدم كغوسكيس كاس ماسكا سالو وترو دلو دلوات حدا مسرح كنا سكرنا يو ومبار كبرات سكمتنا وترو لنا كسكاس كبرتاتنا منغاس نقرنا سدلي سدالي بدلو قدنا سيات دالو يو أخوانا سلو سيات دالو يو كمتاتنا سلو تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين أبسناتنا بطري أبسناتنا منبار دهر حصاب نفسار بخارينا التكبار تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين up social media خيتكم invest I want to invest in مسبل كاس دبي بعليها تمسكها فدي هني search engine optimize استلزخونو I want to invest مسبل كا دبي قديمة تمسكها because they invest on those things كل جينا كي حسب كهالقطة invest كسب خلوا they crash you up to Google قدامه تيموت الصوت why are they doing this مغنياته they فلتوهم هزبي زي فلتوهم عليت جنزبهم تسكيمهم زي عروان زدخمون بورسهم تسكيمهم أب دبي كيدهم هذا بلاسو دبياويان بناتهم جنزب يصرحوا أب عدهم زقمة جزا تدل اليوم دما كي كبعدنا خبلو خازقولوا جزا لهم اللغة دولار تسكيم كأمريكا مسيحة أب دبي ترى فلهم اللغة is a blessing in هاجر is it كي هيكون إيرترا كالوت فورينرز نحن تواون كتقدم كتكلالوا سلزي إذا الدياسبورا زلوا السب من إيرترا active ويتك يردعني تصلوانا إجاتات تصلوانا إتي financial sector رجال ملا سوسرح يدلي أنا لو ما أعطيها جزاء كتب لي بالكنسل تيرا تحرك لي تعمد كنجمرينا كاب حجك المدبات كما سالو تيخاطب مالت نعيونكو حجة كتير كأنكو كلنا جرسي أبتتعراتي تقدم تجنزبا يكون زلنا I have to organize things you know لذي من إيرترا كجبرو زلوا أبيدو نزلوا لو hanging fruits قال لي لندك قوت قاعد لين زلا وين اللوا بنجمر مجمرة أتي أبدأ بهجراو نزيله أنا انتهز بالمنجس إيرترا game changer صوت أنت خجبر خل نزوم أبدأ بهجراو نت 3% ناخذلنا عمتها زقنا ينعتاتهم جزاء نخسرحوا ويون جزاء سرحوا نزق جزء وانت زبلهم نيرز بإيرترا هلا لقيكم دانيال زبلو كنت هلا لق قبل أبتي إمباشتات كيدو أبي لا تفورم باب سدود لانتا قيرات زيافو متزعد فنير حزب إيرترا كنت هلا لق معاتي دحر سب كتر فايدة لنا إيرتراوي قدام يكون يزدلي دخاني قدام يمخان ولا بليبيا بحرت حس كم خاطر قينا we are ready to do it I mean إثيوبيا نكون يرم سايب السودان أفغان شيلا نقدر كسكله شدش شوعات إثيوبيا يرم ساي سلولات جيكم السقم ببحر خدي بلوني أنا خاص ببحر مخاذ يكون جميع أنا تجنزف سلدير خوكي أفزل لهم بر تمال مخاذ كون يرى ويك ورح مخاذ كون يرى دايما خاذيسي إتمن قد دافرهن يكون أنت تجنزف سلديت أخال اللي جلي we are so eager نخن لوات تردي خاني نقدر نخن كير مراب السودان أنا ممري نيره عندنا دافعين صراحة أنا محاربتي كان شلون نازل برانا ممري نيره أمنا هندايم بتمر نيره تبوس راعيو أبتك زي تسي السودان سي حماض مزاي كنا نير السوق عايز nothing مخني أترسي نخليه سيد جريز اللغانة كم كالوت سبات يكون إيرتراي كبرنا نام فلت كنكلالنا إيرترايان سددوا زلون تايبل عد مرير وي سدد عليه بلني يس عد مرير وتراي يكون سدد زل إيرتراوي تسديدو كاليفورنيا خاطر خمس غلسل دفلتي لكن زي بحرن قال ملان تزيه اللي سب أب السودان كل توار حمز جبره تخيل إيرترام تملت ولا سواي هالو وأنا تكبيري سدد we know it جن تسفاناي أمريكان تلقى تسفاناي لندن تلقى تسفاناي زوريك تلقى خوينو
of course you sacrifice تقبر كم تسفى زي بلهم كبحر بسنة أتوني رم أبتليان دي حلفو أبتليان ورقة أي وهابهم قال ملي بقى شجرة دخشيت قال زبلون إحنا قد كم زدك حجر مسئلنا أب حتى يرجع ورا أفتوا هيبنا لو ميخمان زي قلنا تاتوسينا لكالوت دك حجر كنا نبرالنا of course هنا نسدد سأزي أنا وهي اللغة ترى باقن تاين خبري ليه تبدأ جزء لسب نوش تعدي أبركوتا نخجبر more كسرح له خلاله تزولو it's not enough ناي سوماليا الله حنت فيديو أنا زراقوا منقص سوماليا سي ديبارتمنت اللو كاليفورنيا يخدو مينيسوتا يخدو سويدن يخدو سويسرلاند ديبارتمنت تقبر دياسبورا زلهم من عبا جاهم تو غزاو تغزو تدل يمكن حقزوكم هنا I mean I'm talking about Somalia لو مت غزو لقى الشباب صباح فنجروز غول غزا يزارب زلوان like seriously Somalia مالت security عبس اقم زلوم but they never stop investing بدهان الله اب يوتيوب كيتكم رايك عرب كويدم اسلام سوماليا كويدم ريل استيت ገዙ ሰባት አለው ጽቡቅ ኤክስፒሪየንስ ገይረ ዝብሉ ጽቡቅ አሰት ግሮዝ ገይረ ላይ ዝብሉ ሶማሊያ አና ዝዓነወት ሀገር ይዝመስለና በት ሶማሊያ is rebuilding እቲ ህንጸት ካብ ውሽጥ እንታይ ከሎ ታንክታት ናሃረሞም ከሎ መድፍዕና ተተኮሰ ከሎ ግብረ ሽበራ ናሃረሞ ከሎ they are building ስለዚ ኤርትራ ድማ እታ ዘይት ትገም ዕድል መጽያትና አላ if we don't use the next 4 years አና ናተይ ርዲት ኣብ ዘበነ ዶናልድ ትራምፕ ኤርትራ ብቁጠባ ለውጥ ክትገበር ተዘይኪላ we will have a very difficult time ምክንያቱ we don't know ድሕሪ ትራምፕ መን ክመጽእ ኣብ ዘበነ ዶናልድ ትራምፕ ግን ትራምፕ ናይ ድራማ ሰብዩ ንግሆ ካብታ ደቃሱ ምስተበራበረ ትዊት ዝጸሓፋ ትማል እንታይ ተገይራ ይትዝክርኒ ካብ ዘበነ ዶናልድ ትራምፕ ንሎሚ ተቀሪብና ንጸንሕ ዜና ክንገብር ንግሆ ምስተንሰ ኣና the breaking news ገይሩ ነቲ ናይ ትማሊ ኦፍ ይገብረልካ ኣከምዚ ዓይነት መራሒ ብዛዕባ ኤርትራውያን ክሓስብ he doesn't even know ስለዚ ኣከሙታት የለን ንኣሜሪካ ድማ 4 ዓመት ኤርትራ ሰላም ክትረክብ እያ ተዋሓደ ማለት እዩ ስለዚ ሰላም ክትረክብ እያ ኣብዘን 4 ዓመት ግን ኤርትራ መሰረታዊ ግስጋሴ ወላውን ምስቲ ኩሉ ዘሎ ተጻቦ ክትገብር ክትጽዕር ክትክእል ኣለዋ ንሕና ድማ ኣብዘን 4 ዓመት ብዝከኣለና ምናልባት ጽባሕ ክኸውን ድሕሪ ወርሒ ከይከውን ክእል ግን ነዚ ንክንገብር እቲ ቻነላት ናይ ኤርትራ ኣብ ከምዚ ዘተኮረ ኣብ ኤርትራ ዲጋንተ ተሰሪሑ we have to promote it ካብ ኤርትራ ዲጋንተ ተሰሪሑ ዲጋት ዝኸበረ ኢንቨስትመንት እዩ ንሕና ኖርማል ክላ ዓዲ ዲጋታት እንታይ መን ሰትይዎ ንዓኻ ክሰትዮ ጥራይ ኮነ ዝግበር ዲጋ እቲ ኣግራብ ንክሰትዮ እውን ይኸ ዲጋ ትገብር ዲኻኒ ኣግራብ ምሰተየ ድማ ማይ ይመፀካ ሚንዚ ኣብ ሳይንስ ንምሃሮ ዝነበርናይ ኣግራብ እንድሕር ኣሎ ኮይኑ ንሳቶም እዮም ነቲ ማይ ደምፅዎ ኣግራብ ምስ ጠፍአ ኢኻ ማይ ዝጠፍእ ስለዚ ዲጋ ክሰርሕ ከለኻ ንዓኻ ብምባ ክመፀካ ኣይኮነን ብምባ ድሕሪኡ ድመፅእ ዲጋ ክስራሕ ከሎ ብዙሕ ገንዘብ እዩ ዝወስድ ኣብ ኤርትራ ስሚንቶ ኣበይ ጠፋ ኣሎ እንተኢሎምኩም ክንደይ ዲጋ ይስራሕ ኣሎ ኢልካ ክትሓትት the moment they stop ዲጋታት ስሚንቶ ክህልዩ ኣብ ኤርትራ ተንዝርካበን ዝኩሉ ዲጋታት ዝሰርሑ ዘሎ ጠጠው ተይሉ ስሚንቶ እኮ ንህንፃ ክትጥቀመሉ ትኽእል ኢኻ ስለዚ ሓደ ካብቲ ህንፃ ከይግበር ዝገብር ዘሎ ባዕለይ ድምልሶ ዘለኹ ትሕቶታት እቲ ስሚንቶ ካብታ ፋብሪካ ናብታ ዲጋ እዩ ዝኸይድ ዘሎ the day they stop ዲጋታት ስሚንቶ ወላ እታ ገደብ ትበሃል ፋብሪካ 10 ኩንታል ተፍርያ 10 ኩንታል ተፍሪ ተኮይና 10 ኩንታል ኣብ ዕዳጋ ክርከብ እዩ ሕጂ ግን ተንዝርካባን ጥዑይ ዓብይ ፋብሪካ ኣይኮነን ዘሎ እቲ ዘሎ ግን ካብ ኢድ ንኣፍ እያ ዘላ ምንጥል ኣቢልካ ኣብቲ ዲጋ ሓደ ትገብር ኣብቲ ወላቲ ኣሰራርሓና ዲጋታት ተሪኻዮ እውን ንምንታይ ዓቕሚ ሰብ ኣብኡ ይፈስስ ኣሎ you have to understand that ስለዚ ነዚ ፕሮሞት ክንገብሮ ክንክእል ኣለና ኢትዮጵያውያን መራሕናቶም ፅርግያ እዩ ዝሰርሓሎም ፅርግያ ድማ ንኢንስታግራም ፅቡቅ እዩ that's why ለይትን መዓልትን ፕሮሞት ዝገብሮ ዲጋ ግን ኢንስታግራም ኣይከውን እዩ ዲጋ ማለት ኣብ ወክድባ ወይ I don't know ኣብ ሓደ ኣብ መልቆ ዝተገበረ ዲጋ ሲ ኣብ ኢንስታግራም ክኣቱ ይክእልኒ it's not like flashy thing ኤርትራ ግን ነቲ ዝግበር ዘሎ ስራሕ ፕሮሞት ክትገብሮ ኣላ regardless ቤት ትምህርቲ ተሰሪሑ ፕሮሞት ክትግበር ክኽእል ኣለዎ ኣብቲ ዝርአ እውን ገለ ኢንቨስት ክንገብር ኣለና ነዊሕ ዝዛረብ ዘለኹ ኣነ am very passionate about this topic ኣብ ከምዚታት ክንዛረብ ድማ ደስ ይብለኒ ወላ እንተደይ ገበርናዮም ቅድም ክትሓልሞ ኢኻ ነገር ኣብ ርእስኻ እዩ ዝስራሕ መጀመርያ ኣብ ርእስኻ ምሳተ ወይ ኣብ ባይታ ዝመፅእ ፅኢልካ ንጎ ተንሲኻ ገዛይ ትጅምር ኒኻ መጀመርያ እንታይ ክገብር እየ ካበይ ከምፅእ እንታይ ክኸውን ኢልካ ትሓስብ ኢኻ ክትሓስብ ተጀሚርካ ፅቡቅ ጥቃሲ ፅቡቅ ኢኻ ትሓድር ምክንያቱ ሓጢኣት ናይ ትሓስብ ኒኻ ፅባሕ ንጎ ድማ ሓሲቡ ዝፀንሐ ርእሲ እዩ ተግባር ዝገብር ኣብዚ ድማ ማዕበል ንሱ ክኸውን ኣለዎ ስራሕካ ቀዳምነት ወላ ንኣወል እውን ኣብ ዝረኽበሉ ከማ ክብለየ ዝደሊ ቀዳመይቲ ክፋል ናይታ ቪድዮ ትመፅእ ኣብ ተጋሩ እንታይ ገይሮም I don't care ማለት ተጋሩ ሪስፔክት ኣለኒ ሓድነት የለና but I care about Eritrea ኣይ ኤርትራ ዘገድሰኒ ተጋሩ ጎረባብትና እዮም ጎረቤትካ ድሕሪ ሓውካ ይድመፅእ ሎጂካሊ ኣነ ብዛዕባ ስድራ ቤተይ ሃገረይ ዝሓስብ ቀዳማይ ሱዳን ካልኣይ እዩ ንዓይ ማለት ሱዳን ጎረቤትና እዩ ገለመለ but at the end of the day ኣነ ኤርትራ ተገድሰኒ ሱዳን ባዕሎም ኣለዎ ክንሕግዞም ንኽእል ኢና ክተርፈና ከሎ
برايورتي ناتنا ايرتراي تግራይ ون ሕጂ እኮ ሰላም ንብል ዘለና ካልእ ፀገማት ንኸይመፅእ ዳ እምበር ሕሉፍ ናይ ትግራይ ፍቅሪ ስለ ዘሎ ወይ እውን ልዕሊ ኤርትራውያን ክንሪኦ ስለ እንደሊ ኮና ኣነ ንኣብነት እቲ ባንዴራታት ትብል ፀኒሕ ኮን ዓይ ርእሰይ እውን ኣይመፀንን እዩ ጀስት ሰላም ኢና እንደሊ ዘለና እምበር ሓግዙና ኣይኮና ንብሎም ዘለና ሰላም ከዓ ፅቡቅ ተበግሶ እዩ ስለዚ ኣተኩሮና ናብቲ ዝዓበየ ክንከዶ ንኽእል ጥራይ ንግበር እቲ ካልእ ጓል መንገዲ ድማ ንስገሮ ኣዝዩ ነዊሕ መልሲ ይበኩም ኣለኹ ብዛዕባ ዘርእስቲኻ ደስ ስለ ዝብለኒ ንሕና ሓደ ሰብ ፃብዕት ኣሎ ኣዕንት ኣሎ እግሪ ኣሎ ገለመለ ካብአን ሓንቲ ተጎዲላ ስንኩል ኢልኹም ካብቲ ሰብሲ ኣካለ ጎደሎ ይበሃል ሙሉእ ዝነበረ ኣካለ ጎደሎ ህዝቢ ኤርትራ ሓደ እዩ ኣይሸየጥ ኣይልወጥ ፈሊኻ ምጥቃዕ ዝበሃል የለን ንሪኦን ንንብቦን ኣለና እዚ ሆፍሊ እቶም ልሂቃን ወይ ከዓ እቶም ኢሊት ናይ ኢትዮጵያ ናይ ተጋሩ ትሰርሕሉ ኣለዎ ካልእ ግን ሞር ኣነ ደስ ብለኒ ኣብታ ሓንቲ ኤርትራ which is one nation which is ሓንቲ ሃገር ከም ኤርትራውያን እዚኦም ጎረባብትና አንተ ጆርጅ ጠይፅዋ ነይሩ ናይ የመን ሶማል ሱዳን ኢትዮጵያ ኤርትራ ካ ዘላቱ ሕጂ ሓይልና ንሕይለሉ ዝበኸሩ ሕዋትና ኣለዉ ሞር ኣነ ባህገይ ኩሉ ኤርትራዊ ተጠርኒፉ ደጋፍን ተቋምን ኣይኣምነሉኒ ቀደም ኢሉ ኣሚነሉ ይፈልጥኒ ሞር ብሓንሳብ ዓይና ንዓዲ ዝዳና ሓዊሕስከ በፂሕካ መፅኻ ዓዲ ክሪኡ እሞ እንታይ ጎዲሉ ክሪኡ ኣብኡ ክሰርሑ ቁጠባና ክዓቢ 100,000 ኤርትራዊ ካብ ዲያስፖራ ንኤርትራ ተኣትዩ ብዓይኒ ቁጠባ ናይ ሃገር ቀሊል ገንዘብ ኣይኮነን 200,000 ተኮይኑ ቀሊል ገንዘብ ኣይኮነን ጥራሕ ንስድሩ ርእይቶ መፅኡ ይብለካ ኣሎ ሕጂ ሞር ኣብኡ ክንዓይ ክንሰርሕ ከም ሚድያ ደስ ብለኒ ሰብ ካብ ዝደጋፍን ተቋምን ፐርሰናል ኢጎ ወፂኡ ከዓ ኣብኡ ክነብለሉ ደስ ብለኒ ናህና ናይ ማሕበረኩም ናይ ኤርትራውያን ናይ ኮሚኒቲ ናህና እውን ብመንእስያትን ገለመለን ክዕላቕልቕ ደስ ብለኒ ዝተፈለየ ሓሳብ አንፅርፂሮም ካልእ ተተዛረቡ ግዝያዊ ምዃኑ ፈሊጥና ኣብኡ ክንዓይ ደስ ብለኒ ናይዞም ጎረባብትና ከም ዘለዎ ኮይኑ ግን ሞር ኦፍ እቲ ውሽጣዊ ናህና ታፅምዶ ኤርትራውነት ኩሉ ኤርትራዊ ብሓባር ዝዓየሉ ክሰርሓሉ ኣለዎ ኢለ ድኣምን እዚ ካልእ ህዝቢ ፈልጦ እዩ ኣብዚ ምሳላስ ብዙሕ ሰብ ኣምሲቡ ሓንቲ ፀርፊ እውን ኣይትረክብን ኢኻ ሓንቲ እንታይ ኮይኑ ደይፀረፍ እንታይ ኮይኑ እንታይ ደስ ኢልዎ መን ይሆም ኢልዎ ማዓት ሸሓት ኮመንት ሪእዎ ኣሎ ሕጂ ነዚ ንቅድሚ ዝኸደሉ ሓደ ኤርትራዊ ክንዲሽሕ ስለ ዝኾነ ንዕኡ ኣብታ መስመር እቲና ኣድማዕቲ ዜጋታት ንክንፈጥር እንዳተመላልኣና ክንከይድ እንታይ ክግበር ኣለዎ ዳሕራይ እምነት ናይ ኢትዮጵያ ከምዚ ኢሎምና ኣብይ ቀይሕ ጌርና ኣሎ ጠሊምና መለስ ቁስሎም ኣይትሕኮ ኢሉ ብሓጭርና ሃይለስላሴ ከምኡ ገለመለ ብድሕሪ ሕጂን ከምኡ ከም ንቡር ክንወስዶ ልብኻ ስብር ከይብል ከም ንቡር ወሲድካ ግን ዕዮ ገዛኻ ብግቡእ ክዓይለካ ቁጠባ ወታደር እቲ ሞያ ዘለዎ ፍልጠ ዘለዎ መንእሰይ ክዓይ ተኮይኑ ብተግባር እዩ እዚ ክንዓየሉ በዛ ናይ ሎም መዓልቲ እዚ ዳና ሓወይ ከምኡ ጆርጆ ኩላትና ሓቢርና ከም ሚድያ ክንጉስግሰሉ ካልኦት ዋላ ኢትዮጵያን ኣምሓሩ ድሕር ድቤት ክገብሩ ኣብዚ ክሰርሑ ተኮይኖም ምስኦም ሓቢርና ክንሰርሕ ክንዓይ ኣብዛ ናይ ንዑም ዝምልከት ማለት እዩ ከም ኤርትራውያን ግን ውሽጥና ብኮንክሪት በቃ ክነብሎ እዩ ዝብል እሞ ኣብዚኣ ናይ መወዳእታ ሕቶ እያ እንታይ ክንገብር ኣለና ጆርጆ ዳንሽዑ ይድምድመልና ኣብ መወዳእታ ከምኡ ክንብል ከለና ጥራይ ከማን እቲ ፅባቐ ዘለዎ ምክንያቱ ንሕና በገይና ዘለና ኣብ መወዳእታ ክንዛረቦ ንኽእል ነጥብታት ኣሎ ከነበርክተሉ ንኽእል ቦታ ድማ ኣለና ስለዚ እቲ ኣብ ኤርትራ ዝግበር ዘሎ መኸተ ወይ እውን ቃልሲ ብኩሉ መንገዲ ዝገብሩ ኣብኡ እዮም ዘለዉ ስለዚ ንሳቶም ንዓታቶም ብኸመይ ክንሕግዝ ንኽእል ጥራይ ናትና ጆብ ክኸውን ዝኽእል ኦፍኮርስ ንመንግስቲ ብተፈጥሮ ክውደስ የብሉን ክብሪ ክትብ ኣለካ ከተመጉስ ኣለካ ግን ነቐፌታ ይደሊ መንግስቲ ክሪቲሲዝም ኮንስትራክቲቭ ክሪቲሲዝም የብሎ እዚ ነገር እዚኣስ ኣብዚኣ እንተትመሓየሽ እዚኣ ከምዚኣ እንተትግበር ሓሳባት ክትቦ ንመንግስቲ ፅቡቕ እዩ ነግድን ኣይኮንካን ኩሉ ግዜ ኣገይን ኣብ ምንታይ ተበጊስካ ኢኻ ነቐፌታ ትህብ ዘለኻ ወይ እውን እቲ ሓሳብ ትህብ ዘለኻ ኣገዳሲ እዩ ስለዚ ኣብ ናይ ሃገራዊ መትከላት ደው ኢልካ እዚኣን እንተትኸውን ከምዚኣ ዝነበረት ከምዚኣ እንተትዕረ እዚ እንተዝኸውን ክትብል ከለኻ ብትክክል መንግስቲ ከምዚ ዓይነት ፊድባክ የድልዮ እዩ
ምናልባት ብቐጥታ ፐርሰናል ነትሰብ ክብርናቶም ከይጉደልካ ፀገማቶም ከይተረዳእካ ዝበሃል ጉድለታት ክህልዎ ይኽእል ግን ንመንግስቲ ነቐፌታ ኮንስትራክቲቭ ክሪቲሲዝም ምሃብ ኣገዳሲ እዩ ይህብትሞ እዩ ይዕብየካ ድማ ወግለሰብ እውን ከምኡ እዩ ኣብ ደገ ዘለና ዝያዳ ክንገብሮ ንኽእል ንዝብል ሕቶ ኣነ ወላ እውን እቲ ብዙሕ ኣካል ናይ ሕብረተሰብና ኣብ ካብዘን ዝሓለፋ 3-4 ዓመት እቲ ሳይለንት ማጆሪቲ ኢልና ብዙሕ ንዛረበሉ ነበርና ደቂሱ ዘሎ ብዙሕ ኣይደቀሰና ኣሎ ብዝዋን ተንሲ እዩ እንተስ ብሓደ ዳርጋ ተቢሉ እዩ ነይሩ ሕጂ ድማ እቲ ሞመንትም ኤርትራ መድረኻ ዝኣኸለ ስለ ዝመስል ዘሎ ድሮ ኣኺሉ እንድዩ ዘሎ እዚ ሕጂ ንሪኦ ዘለና ናይ መወዳእታ ሓጎዝጎፅ እውን እቲ ኤርትራ ክትብገሰሉ ትኽእል ከመይ ጌርና ኮንደኾን ክንሓልካ ንኽእል ኮንደኾን እቲ ዶናልድ ትራምፕ ይመፅእ ስለ ዘሎ ገለ ድራማ ፈጢርና ናይ ኣሜሪካ ፀቅዒ ወሲድና ቀደም በዓል መለስ ብውሕልነትን ብሽርሕን ጉርሕን ዝገበርዎ እቲ መድረክ እውን ስለ ዘፍቅድ ዝነበረ ኣብ ብንዑ ይድፍትን ዘሎ እኮ ሰምሃው ገለ ድራማ ፈጢሩ ሲ ዶናልድ ትራምፕ ኣብ ጎንካ ኣለኹ ገለ ጆኻ ንሻዕብያ ክግደልካ ገለ እንተበሎ ገለታት ከምኡ እኮ እዩ ንኣሜሪካ ሲ ክዋጋላን ክሞተላን ይኽእል እየ ዝብል መራሒ እኮ ኣብ ኢትዮጵያ ፕራይም ሚኒስተር ኮይኑ ዘሎ ካብዚ ንላዕሊ ዘሕፍር መራሒ እኮ የለን ግን ስዳሓን ንግደፎ ኢትዮጵያ ከምኡ ንቡር እያ ባቶም ሜይቢ ፓትሪዮቲዝም ናቶም ጅግንነት ናቶም ብከምኡ ክልካዕ ይኽእል እዩ ናቶም ንዖም ዝምልከት እዩ ኢትዮጵያ ነብሶም ዝኸኣለ ሃገር እዮም ኣነ ጃጅመንት የብለይን ብዝመስሎም ይኸዱ ኣለዉ ዶናልድ ኣብዪ ኣሕመድ እውን ዘድንቆ ነጥብታት ኣለኒ እዩ ኣትሊስት ሂነውስ ኣበይ ናይ ቦታ ከም ዝርአ ንህዝቢ ከመይ ጌርካ ከተታለል ትኽእል ፕሮጀክት ምስራሕ ይፈልጥ እዩ የድንቆ እየ ድማ ኣብኡ ዝገብሮ ዘሎ ኣብ ካሊእ ፀገም ዘለኒ እምበር ሕጂ ንሕና እንታይ ክንገብር ንኽእል ንዝያዳ ዝብል ዝያዳ ንሕና ኣብ ኤርትራ ከነተኩር ክንከል ኣለና ኤርትራ ድማ ቀዳማይ ድርዕ ናታ ወይ እውን ሓይሊ ናታ ህዝባ እዩ ካልኣይ ኣይኮነ ኤርትራ ስለዚ ህዝቢ ናታ እዚ ብደገ ዘሎ ገለ ሰብ ኣብ ደገ ዘሎ እኮ ትርጉም የብሉን እቲ ነቲ ሃገር ዘድልያ ውሽጢ ኣሎ ኣብሶሉትሊ ሮንግ ኣብ ደገ ዘሎ ኣገዳሲ ኣሰት ናይ ሃገር እዩ እንድሕር ነዚ ኣብ ደገ ዘሎ ትኸስረላ ኤርትራ ቀዳማይ ነገር ውሕድ ህዝቢ ዘለዎ ሓደ ሰብ እውን ክንዋጋሉ ዝግባአና ንሓደ ሰብ እውን ከገድሰና እዩ ዝግብኦ ንኣብነት ኣብ ደገ ዘሎ ኩሉ ሰብ ኣብ ደንቢ ሃገራውነት ንክዓስል ክንፅዕር ኣለና ዝብል ስነ መጎት ክህሉ ይኽእል እዩ ኣነ ኣብኡ ግዜ መጥፋእኹ ነይረ እቶም ዓሲሎም ዘለዉ ከመይ ጌርካ ውፅኢታዊ ስራሕ ከም ዝገብሩ ትገብሮዎም እዩ ንዓይ ዘገድሰኒ ምክንያቱ ኣብ ቅዱስ መፅሓፍ ገለ ዝብል ኣሎ ክርስትያን ምዃንኩም ብኣፍኩም ዓብልኩም ዝራብ ኣይድልየኩም እዩ ሂወትኩም ርዮም ኣታዞም ሰባት እዚኣቶም እንታይ ዝኾኑ እዮም ዞም ህዝቢ እዚኦም እንታይ ኣምላኾም እንታይ ሃይማኖቶም ኢሎም ንዓኹም ክመስሉ ክፍትኑ እዮም ቅድም ንስኹም ነቲ ትደልይዎ ደሎም ኩንዎ ኢሉ ሰባት ድማ ንዓኻርዮም ኣርኣያ ናትካ ክኾኑ ይኽእሉ ስለዚ እቲ ዘሎ ሃገራዊ እቲ ኣብ ደንቢ ሃገራውነት ነዊሕ ዝቐፀለ ነዚ ሰብ እዚ ካብ ናይ ሓሳብ መድረኽ ናብ ተግባር መድረኽ ዝሰግረሉ መንገዲ ከመይ ጌርና ንሰርሕ እዚ ድማ ኣብ ደገ ዘለና ጥራይ ክንገብሮ ንኽእል ኣይኮነን ወገን ኤርትራ እውን ካብቲ ቅድሚ ሕጂ ዝነበረ ፍልይ ዝበለ ስራሕ ንክሰርሕ ሪሶርስ ክገብር ክኽእል ኣሎ ሰባት ድዩ ዓቕምታት ድዩ ቀዳምነታት ድዩ ክቕየር ክኽእል ኣለዎ ንኣብነት ሓደ ዲፓርትመንት ንዲያስፖራ ዘሎ ጥራይ ዝኣሊ ዲፓርትመንት ኣብ ትሕቲ ፎሬን ሚኒስትሪ ከም ዘሎ ሰሚዐ ኣለኹ እዚ ዲፓርትመንት እዚ ክሰፍሕ ኣለዎ ምክንያቱ ኣብ ካምፓኒ ኣይ ናይ ዲፓርትመንት ዝዓበየ እንድሕር ኢልካኒ ኩሉ ግዜ እቲ ውፅኢት ደምፅእ ዘሎ ዲፓርትመንት ይዓብይ ተርዲኻኒ እቲ ውፅኢት ደምፅእ ዘሎ ወይ እውን ዘርባሓካ ቦታ ርኢኻ ኣብኡ ኢኻ ሪሶርስ ናትካ ህዝቢ ናትካ ፀጋታት ናትካ ኢንቨስትመንት ናትካ ዕዳጋ ናትካ ኣሜሪካ እንተኮይኑ ትቐንዲ ስታፍ ናትካ ዝበዝሑ ንኣሜሪካ ዘተኮሩ እዮም ስለዚ ኤርትራ ድማ ካብቲ ኣብ ኤርትራ ዘለዋ ወርቂ ካብቲ ኣብ ኤርትራ ተውፅኦ ዘላ ማዕድናት ዝበለፀ ኣታዊ ክትገብረሉ ትኽእል ህዝባ ኣብ ደገ ዘሎ ነቶም ኣብ ውሽጢ ዘለዉ ስለ ዝረሳዕኮም ኣይኮንኮን እቶም ኣብ ውሽጢ ኣብ ግንባራ ዘለዉ ክረብሑ እንተኮይኖም ንሕና ክንኣቱ ክንክል ኣለና ንሕና ክንሰርሕ ክንክል ኣለና እዚ እቲ መንግስቲ ነቲ ዲፓርትመንት ናይ ዲያስፖራ ብዝሰፍሐ መልክዕ ክዕብዮ ኣሎ ሓደ ቀጥታ እውን ዓና ረኺቡሲ ሃገርካ ከይትካ ምስራሕ እኮ ግዴታካ እዩ ምንጋር የድልየካ ንጆርጅ ኣይትበለኒ ንዓይ ኣነ ቢዝነስ ማን እየ ናተይ ኮርሲ ዌብሳይት ኣለካ እኮ ተድሊካ ጥራይ ኪድ ኣይብልኒ I explain to the people SMS ተፅሒፎምለይ የስ ከምዝን ብቪድዮ እኮ ገይረ ኣለኹ ኣብቲ ዌብሳይተይ ቀዳመይቲ ክትከፍት ከለኻ ኣብላካ ኣብኡ ክትረኽቦ ትኽእል ኢኻ ሓበሬታ that's not enough customer is king ዓሚል ንጉስ እዩ ዳንኤል ይፈልጥ ኩሉ ስለዚ ዓሚል ክመፀካ ከሎ ስለምንታይ ነቲ ሓበሬታ ዘይረኸቦ ቅድሚ 2 ወርሒ ቪድዮ ዝገበርኳ ክትብል የብልካ ኣብታ ዝመፀላ ግዜ ሓበሬታ ክትቦ ክትክል ኣለካ መንገዲ ክትቦ ክትክል ኣለካ ኣብዚያስ ደሰይ ሕማን ይደለና ሓቂ ሓሽ ዳና ሓወይ ንዛዝም ይደለና ቴንክ ዩ ጆርጆ
وحجي مس يرجع وكالا تناتو بروجرام مزي هلا هون تزاررنا لنا بزعبه زي اي هوب كنقصلو مخنياتو this is a big agenda بحنت معلت ونددا يكونن ግን ግደ حق تايد خون دلو ابتا قسون وحدش معرفنا اتو لنا ناتوا دلنا عمت خلت عمت يا زله تنوحت فات حجيا انا خافتم منغستي نمرحتي ارتراسي بزعبه زي ጉዳይ دوقሶም معاويل لغبر نوركو نسبي مالكا درخيبه مس بزحاتون مرحتنا تراخيبه مزي ابزا سخات تدلا دلخا ابزا تدلا دلخا نلع تفلي حساب يبلهم كودا تكتملختي نعين خمس خمخا نخلوت مالتي ما بقى حزبكم تطرنفلو تاكبلو حواتكم تاكبلو لومي لازم ناتهم صراحه يكونه حساب ونصبينا كمزون كخون يرو خنبل تخوينا ونكو ولا تخومو مغبار ونكو كيف كتما خير كاتغبري معرينا دلنا مالتي حجي كومو دل ايدولينيوم تبحال ويكا اوفيشال اناونسمنت قال تصب من البات ستايك خون خي بروباغندا دلي ነገር አይኮነን ግን ግደ حقي داسት አብይና በጽሕና ንበሃል ዘሎ ስለዚ አነ ኻታ ክሬዲት ክህቦም ዝደሊ ነንዶ ንኻልእ ሰብሲ ነቶም ንወቕሶም ነበርና ጽበቅ ጌርና ሃይተረፈሉ ትወቕሳውና ይትረፍ ሕጂ ኸኣ ትትደልይዎ ነበርኩም ቲ ምጽሓ ዘሎ ንበጽሓሉ ብሓንሳብ ንስጉመሉ በጽሒ ክበሃል ከለኻ ሪስፔክታት ማለት እዩ ሕጂ ዛ ቃል እዚኣ እዛ ጽምዶ ትብል ናይ ኣወል I really like it by the way ረፈት ያለሁ ምክንያቱ ካብቲ ተሓስቦን ለዓል ከማን ክንሰርሓላ ኢና ሓደ ጽምዶ ምቸም ከምዚ ልፍንቲ በስ መሻርክቲ ታክቲካል ነገር ገለ ኸጥዕም ክእል ግን መጻምት ዋላ መርዓ ክገብር ከሎ ሰብ መጻምት ኢኻ ትብሎም ሓደ ኮይኖም ግን ነገር ትደልየኻ ካብ መዓስካ ክልተ ኮይና ገለ ክብለና ይንደልየና ሕጂ ጽምዶ ኤርትራውያን ቀዳምነት ዝስራሕ ጽምዶ ክበሃል ከሎ ገሊኡ ተዛሪብና ልደይ ንፈልጥ ኣርእስቲ ወይ ላይ ብዛዕባ ቁጠባ መንዛረብ نصامد اسكه زعبا قطبه تل كلخه تصالينا نرب زعبا قطبه يكونن حجي خا نصامدلو اوان بزعبو مصيله معناتي ابي ارترا بوليتيكاو قلولا فللي دم صوزر كله نقصره دلنا دحلفه 30 عام كوينو كمان كنبل نخلينا تو حدا دحن ولا 10 عام بزح دفلالينا قال صنحي اندافرس اهغيبنا صنحه فلالينا صنحه اهغيبنا سابز درجه بصحنا ما اولا بسمرا كيده مسكبت حدا تزارب كله في اوفيسو تا ياكلت بالجبره فيديو نيرا اخلنا زف اللي حجي يلوم مس ود زماش مسيميرون كوينم بدرف غيرو سنيد قطما دفت ولا اي نو جوني اطنات بزحه تقال عامتي نعي اب حدش حمش عمت غير الله خير ردانا نعي جن سقمتي نابزي نبلو دلنا صمدو خمت مصغيراتني سريحنا له خا تعويتنا له سرح له زغلو كمزي تاريفنا بحجي يكونسي كمزي دول حجي اذا اي متحبار منفسي كلونا الله وقال وال سرح كل خا خنا موقس كلا لنا جناب نت لو معلتسي كمزي امس حسبكس عينو حسين هلا جورج حاوي ابزي امتيو نت لو معلت غبر دغبو بروجرامو غديفو مسرع عبلك نوعلنا لا ما عبلك نقدت كنخيد لنا مالتي اسيت نقدتنا مصينا دلنا صباح كاتا كيفنا انا كورت كورينا من تحدنتنا خنا رنبر ببيننا خوينا ندمعكم معتي امونغونا نقعدي قال ملت تفطيرو بتي ناي قانقا ناي نقدت انداخستو غير كات تقبر قرميون ولا دخونه خورا قال ملت لك خاشف فنت بلو مالتيو عينو بزحي كموصلكم نيغزي حجي ابزا مسود طبان مس معبلن تفطيرا نقرب يعني حد سوم تخون درانا يدي تحقوسه ثم نخلتيهم نفطوكم نخلتيهم صعبكم حزب كمان بزح اسنبدا بيلون يريد كنا ابوت له دون وري باد دي خبلم تدلي كملاسي معناته دعابي امام ጉዳይ ሀገር አለና دعابي ስራሕ አለና ማለት እዩ እትልቦም ተገለኸ ሓደና ንሕዶም ተቃረቦ በዛሕ ካብት ንሕና መንጎና ቀራርቦም ግን ክልቲኦም አይኖ ፓብሊክ ብዛት ዛረባ ኣለኹ በይኖም ወላ ካዕለሎም ከለኹ ወላ ሓንቲ ፍልል የብሎምን I really thank you ንሽተይ ሓወይ ስለደኸካ ማዕበል ለባሚኻ ነዚ መገዱና ኣውገፅሉ ወርሓና ከይዳ ኣለና ስለዚ ብኡታ ስክፍታ ነበርኩም ገርፎ دخونه خوينا بزعبه ما يكون بزعبه تي بدقه مصيو لو مسينا سلام ترقيبي ما خنص غبرنا دبلكا ناتنا حدነት كردوته خوينون افتنا ميديا نغبرو ነገር ስለዝህልي ማለት حجي نتحاده خير كان نتحاججسكا نقعتنا فطركا قصليو ناي نقدت منفس ولا نولو تخيركا كل غزا قال خونا الله ማለት بعابي ግን ህዝብنا نعد خيدو اكل نايتي وش دخل يخون كيدي يبصح تحت يكون اكل نايت فتح يخون
ولا بوليتيكاዊ ሽግር ተለና ተዓድ ኸይድካ ትፈትሑ ቁጠባዊ ሽግር ከተበርክቶ ደገ እዩ ኩሉ ነገር ዘይተቀረበላ ይትብልኒኻ ሕጂ ነዚ ኩሉ ክሓስበ ከለኹስ ንነፍሰይ መዓልቲ ተኣኺላ ኢለ መቸም ድሕሪ ብዙሕ ዓመታት ይድኸውን ዘሎ ከይደ ከም ትፈልጦ ለከም ጆርጅ ድራርውን ባልጅ ጥርንፋ ኣሎ ማለት እዩ ሕጂ ካልኦት ከዓ ባልጅኦም ዘላዕሉ ብዙሓት እውን ብገሱ ኣለዉ ቅድመ ይድኸዱ ኣለዉ ድሕሪኦም ንስዕብ ኢና ማለት ሕጂስ እዚ ኩሉ ኣሽማት ክንቦተ ንኽእል ከም ስርሒት ተንገብሮ ኤርትራውያን ከዓ ብወፍሪ ስርሒት ፈንቅል እንዲ ትርዳእና ምክንያቱ ካምፔይነርስ ኢና ሕጂ ስርሒት ለታይ ተላዓሊ ኢለ ኣለኹም ለታይ ተላዓሊ ሕጂ እታ ስርሒት በቲ ጌርካ ዓዲ በሻሓት ብ10,000 ብ100,000 ሰብ ዝኣትወሉ ዓዲ በገዲ እዚኣ ሕጂ እሞዚ ተቐሪቡ እንድዩ እዚ ሞዚ ተቐረበን ድብሉ ክህልው እዮም ግን ኩሉ ግዜ ድኸዱ ኣለዉ ድስዕቡ ኣለዉ ገለ ግን ቶም ቀልጢፎም ስጉምቲ ዝወሰዱ ወሲዶም ኣለዉ ብሕጂ ካዛ መዓልቲ ናፅነት ትመፅእ ኣላ ፌስቲቫል መፅእ ኣሎ ባልጃታት ተቐሪቡ ዘሎ ኣነ ካብዛ ዓዲ ካብ ድመፅእ ድፈልጦምን ዘይፈልጦም ከዓ በዝሑ ሳላ ድገበርካ እያ እዚኣ ሳላ ንክስተ ዝረኣኹ ገለ ኣነ እውን ተበጊሶ ኣለኹ ኢሎም ዝተኣማመኑ ካልኦት እውን ዋላ ኮሚኒኬት ንግበር ፍሉጥ እዩ ናብዚ ስጉምቲ ዝወስዱ ዕርዮም ብዙሓት ኣለዉ ብዓብዩ ነዛ ጆርጅ ክልዕላ ዝፀንሐ ጉዳይ ንክትከስብ ኣይኮን ቫኬሽን ተኮይኑ ከም ዝብሎ ዘሎ ሜክሲኮ ትኸይድ ዱባይ ትኸይድ ኒውዚላንድ ትኸይድ ቀሊል ሕሱር ከዓ ኣብ ኤርትራ ብርቱዕ ድበለ ግን ናትና ይሱ መቐረቱ ኢንጆይ ትገብሮ ዕሪ ብሚእቲ ግዜ ይበልፅ ማለት እዩ ኣብ ርእሲኻ ቁም ነገር ትገብር ዘለካ ከማይ ይስማዓካ ዋላ እቲ ትሕሽሽ ዘለካ ኮይኑ ከማና ይስማዓከኒ ኢንቨስት ትገብር ዘለካ ኮይኑ ይስማዓካ እቲ ተገይሩ ዘሎ ብደገ ኮንካ ደይ ትሪኦ ዘሎ ተስፋታት ዝህብ ከዓ ኬድካ ምስ ረኣኻዮ ጥራሕካ ትፈልጦ ማለት እዩ እዚ ፕሮፓጋንዳ ደልዮ ነገር ኣይኮነን ናይ ብሓቂ ተስፋ ገይረ መፅእ ኣብኡ ነዊሕ ግዜ ከይንወስድ ዝኾነ ኮይኑ ሕጂ እቲ ፅምዶ ክንብል ከለና ሲ ተፈላለዩና ፀናሕና ከይመስል ዝብል ገለ ተሎ ዊሃብ ንካልእ ሰብ ከምኡ በሎ ንዓና ከም ይብለና ፅምዶ ኤርትራውነት ፅምዶ ኣብ ኤርትራ ድልና ኣሎ ማለት እዩ ሓንቲታ ተፈላለየና እታ መብዛእታ ዓባይ ጋግ ተምፅእ ናይ ሓሳብ ፍልልያ ንሕና እንታይ ንብሎ ናይ ፖለቲካ ፍልል ኢና ንብሎ መር ናይ ሓሳብ ፍልል እዩ ናይ ሓሳብ ፍልለይ ነንዶ ምርሓቕሲ ሰላም ጠፊኡ ናትካ ቤተክርስትያን እንዳኸድካ ናትካ ስታርባክስ ከይተረፈኳ ኢኻ እዚኦም ስታርባክስ ዝውዕልዋ ናይ ተቃዋምቲ ናይ ደገፍትያ እንዳበልካ ዝግበር ነበረ ዘበናት እንዳተወድአ ኣብ ዝኸደሉ እዋን ከምኡ ኣሎ ካልኣይ ነዛ ፅምዶ ንጠቀመላ ከብለኒ ከሎ ሕራይ ዓባይ ነገር እያ ፅምዶ ምስቶም ክንዳመፅ ፀናሕና ተጋሩ ወያነ ኢትዮጵያ ንግበር ንሰላም ክበሃል ከሎ ሕራይ ከምኡ ስለ ዝገበሩ ኣብ ፅልእ ዳኣተዉ ኣብ ቅርሕንቲ ዳኣተዉ ኣብ ማሕዩር ዳኣተዉ ኣለውና እንድም ስለዚ እዚ ማዕፆ ዝክፈት ከሎስ ንዖም ጥራሕ ዘይኮነስ ንኩላትና ንረሓወልና ኣሎ ማለት እዩ እዚ ሕጂ ኣብቲ ቴክኒካል ኣቲኻ ክስቶ ክንብል ዓቕምን ክእለትን ሃልዩ ማለት ኣይኮነን ግን ስንታይ ትኸውን ዘላ ተዓበይ መልእኽቲ ምስቲ ኤርትራውያን ክጠፍኡ ኣለዎም ኢሉ ትማል ቅድሚ 2 ዓመት በትሪ ድውጥውጥ ነበረ ጎረቤትካ ከማን ልቢ ዕቢኻ ተዓዊትካ ስለ ዘለካ ቅሶኒ ስለ ዝበልካ ሕጂ እውን እቲ መንግስቲ ድዩ ትውድብ ድዩ ከም ህግደፍ ተዓዊት እዩ ዘሎ ደፍርሖ ነገር የብሉን መፅኡ ከፍርሰኒ መፅኡ ገለ ክገብረኒ ድብል የለን እንቋዕካ ይፈረሰ እንቋዕካ ምክንያቱ ናይ ኩላትና ስለ ዝኾነ ሕጂ ተዓወተ ማግናነ መስከይኑ ባዕሉ ለቢሙ ኢሉ ዝርግሑ ንስ ማለት እዩ ዘርጊሑ ካሎ ኣነ ከይደ ድላዮም ክገብሩ ንክእሉ ነሮም ከም ዝግብኦ ከማይ ገይሩ ዘዋረዶም ሰብ ኣለውን ኣይብል በቲ ጌጋ ጉጉይ መገዲ ሒዞሞ ድበልኩ ባይዘ ወይ ኣነ ጉጉይ መገዲ ሒዞ ዝተጣዒሰ ኣይኮነን ዋላ ከይደ ደጎም ኮይ በቲ ጉጉይ ኮይኑ ተሰማዓና ኣብቲ እዋን ድበልክዎ ሲ ድሓና ብኡ ደባሲ የብልና ናይ ፅባሕ ንጥምት ኢሎም ክማግናነ ምስ ኮይኖም ዝኸድዎ መገዲ ንዓይኹን በዓል ወዲ ባሻይ በዓል ወዲ ኣባ ክትብል ትኽእል በዓል ዘረሰናይ ክትብል ትኽእል ኣማኢት ካልኦት ንሕና ደይንፈልጦም ልቢ ዕብዮም ኣብ ሰብ ዘቕርብሉ ዘለው እዋን ከዓ እቲ ፅምዶ እቲ ሓድነት ይድለ ኣሎ ማለት እዩ ምክንያቱ ቀፃልነት ክህልዋ ተኮይና ኣብ ከምኡ ኢና ዘለና ከምኡ ይኮነን ንዓነ ሻዕብያ ስኻ ይትፈልጦም ኒኻ ግደፋ ይትፈልጦም ኒኻ ገለመለ ዝብሉኒ መዓት እንዲ ሓሊፎም ዊ ፕሩቭ ደም ሮንግ ንኩላቶም ሕጂ ብዛ ሰዓት እዚኣ ከዓ ገና በዚ ናይ ሓሳብ ፍልሊ ናይ ፖለቲካ ፍልሊ ንሕና ብኣና ሰሪሓ ቀደም 3-4 ዓመት ከምዚ ኢልና ተራኺብና ሳብ ዝበፅሕ ፅዕናስ ከምዚ ኢልና ከማ መድረክ ኮይኑ ዘረባ ኣለኹ ማለት እዩ ከምኡ ካብ ብድሕረዩ ድስዕቡ ከዓ መዓት ኣለዉ መዓት ዓበይቲ መዓት መራሕቲ መዓት ተጋደልቲ ካብ ተጋድሎ ሓርነት ጀሚርካ ክሳብ መራሕቲ ህዝባዊ ግንባር ሚኒስተራት ኣምባሳደራት ነዚ ሃገር ክንደይ ዝገበሩ ልኡላውነታሎም መዓልቲ ክንምክሓላ ከለና ክንደይ ንእስነቶም ኣሕሊፎም ተጋዲሎም ኣጋዲሎም ዋላ ዲፕሎማሲ ዓወት ክትገብር ኣብ ዓለም ክትክበር ዝገበሩ ሰባት
كافي صمدو وصيام الله كافي صمدو نمصلو مجدتات كا كلتن عقمن مدرخاتن علنا دليت نايت منستون الله حواتكم اكبو مالت حواتكم اكبو اياتاتكم اكبو ابوتاتكم اكبون مالتي حجي اب حدا معرف نبصحلو ترى خوينو حدا عدمه كمزناي مرعى تتعدي ما خيدي ترى تعدي ما كنا كيدني تبهالو ነገር አይኮን በዛ ነፍሴ ከዛረ ተቆይና አደመን ሰብ የለ مصادبل تايم سلم مصاف بلو مخنات تمال كالد بلو نور كسب كيركا معصو كحكح كلخا كن مخحح لك هانغو فايل دقبلك وعد حال مصخ اللي حافظ كان بركال اون يلن مالتي ولا تخوناتنا كاب انديفيدوال نبي انديفيدوال دفليل دغونه خوينو اذا صوم دوسي مجدون فطيرات الناس لدلا سقيلنا شللنا عين حلفه اذا مالت مستم خالوت مستم تجارب مستم قال بحال اللي يترفنا ناتنا حشنا لك خمس حدي مرص قطعم يبلن نانا ينقرا يراغودنا يدلو مستم كاب تخالص تناتنا بار قليل الله مالتي حجي هاجرا وعلى ناتنا ديو ابدق ولا تدي كده بحساب كوينو دبعلو مجدتات بحساب كوينو بحد داراش تزاربلو بحساب كوينو شهن قال اندسوتير مجدتات كنعوتو نخيل تفطير الله مالتي this is بحقي بزي نحدنا نتناقفنا ناي نقدر ملكت الله بروجكت لتاي تلعلي ولا تم تلعلنا لنا هلا اجزي بالجانا حيدنا just make a decision مخاط راح يدو تزاربك تنكفك قال ما زي ولا مخانو كل نقدر ترى مالتي جنوز كل دمامير كانت تحت قرصنا يديغا ناي قال ناي شمنت ناي قال كل صراحه كل بوت كل حق كله مصاينا عري بري زطراطر ነገር አይኮነ ቀሊል ማለት አይኮነ ግን ናትካ ትኹን ወላ ንእሽተይ ትኹን ወላ ናትካ እንዲያ ይታፍታናትና ድግበረሉ ዓባዓብ ተራይ ድግበር ዘሎ ብምንታይ ክኢልናዮ ብልብዶና ተሳላኻትኩም ሳላቶም ሚድያ ሒስኩም ማይክሮፎን ሒስኩም ኦዲየንስ ሒስኩም ዝጸናሕኩምና ሕጂ ምእንቲ ስኻትኩም ከይተሓምቁና ከይተፈላለዩ ኣብ መንጎና ደይ መጽሓሳት ድውሰድ ነገር ርእስ ትበለ ርእስቲ ኣረኺብና ግን መልሹ ንረብሓሉ ክኸውን እንተኮይኑ ቀጻልነት ከሎ ኣሎ ስኻትኩም ኣብ ድበልኩሞ ፕሮግራማት ኣለኹ ኣነ እውን ብወገናይ ነቲ ናይ ሚድያ ኣካል ጥራሕ ደይኮነ ነቲ ምሁር ኣካል ንብሎ ዘለና ነቲ ኣብዚ ፕሮጀክት ናይ ኤርትራ ኔክስት ንእክቦ ዘለና ፕሮፌሽናል ክላስ ኣምፅኡ ሕጂ ነዚ ገሊኡ ብቁጠባ ወገን ገሊኡ ብናይ ሕጊ ወገን ናይ ሃገራዊ ቻርተር تونزي فتسان حاجة لي كفالات نايت هاجرات شارتر الله قوام الله بعبيو زبا أسنا نجار يكون زبا أسنا تقولين كينو حاصر الدربة جن زبا أسنا يكون زكار ربنا نعون لك خلنا رفرندم تاريخنا ما تأسون ندبر هنا نقبر المجدات سلامة وصاب دخانة إرفرا وصاب دخانة زبا أسن الرحاق نايك هلونا ني مالتي ما نظام لهم معلتي أبزي هذا معلتهم على خم نقبر نخون تابع دلو سولو ميديا دلو خالي ميديا تحيزهم دلو بعلمي كي بعل ولا زمنا أشتغله كلاتهم زملاتس نعاهم طرح يكون انه كلهم سلازي زي ما كنقبر مخالنا نو ساعاتنا وزينا ذا سيم زربا خنزارب بتاع محبوي سنلو فاينالي ساعه ساعه مسرح كاي رسعته وينها بعل اول بعل زد قبره دلو نعو رسعنا ملتا يكون نعو اب ندقفنا نتسلام دمص كم ايرتراوان اندخورعنا قدامنتنا نسرع علينا نزارب دلنا مالتيمو ثانك يو انا وانا واحد لكم اذا امونغ ناي كلل ناي ايرترا بانديرا ناي كلل تግራይ غيروم زغوروا زلو ساوي تملاي اخا دنا حوي هو حدا بانديرا سي ناي كبرت ناي كبر ملكتها سواي هي ينسقل كلا هاجرا مزمرنا حزنا بخبر نساولا بخبر نحزحان حدا استا جي ابدي لبلنا تاي تورداني ولا تقراي فتوى ولا تقروا احلى لهم نعاتهم صباح يكون متحار وجن ولا تي اواتهم كما تدخل كلاك بعبي كم ايرتراوينا نحسن نخل معري كونت نوندوسس ولا بانديرا حزبا غنبار بانديرا هقدف نبلا بانديرا شعبيه نبلا نعا خماني مسنح وحتى يكون ايقباني لولاونت كا من ارى لما عسل نزارب دلنا بزعب اما عسل لولاونتنا بسناي تمنيت بقال فتان خون ابز 2010 شمنتن مسمت سلام بدحر ايد مص 2010 كقرب كله قدم تاوق ممص اب اثيوبيا سي ثم اثيوبيا ان نحدهم نيرتر خطقملان نيم دلي نيره تمام حرا معنى محرا بانديرا حيزم بزي انا ايرتر حزو تفدرال غفرمنت كو دحنس كملك على اثيوبيا مول ايدو كل دلو نعا حيز بانديرا ايرتر غبر كله سلام حراي اب تግራይ كانت انا تግራይ بانديرا حيزم بانديرا ايرتر حجي ايرتر خمارتي لا مالتي ترى دلا ابكم هرا كله نعمو زريلنا يتهون دلا
ግን ኣብ ክልል ተወርዳ ኣለኻ ማለት እዩ ብሓፂር እጂ ምንቲ ክብረ ኤርትራ ካልኣይ ከዓ መንግስቲ ኤርትራ ደይወሰዶ ዘሎስ መርገፂ እሞ ከዓ ብዓብዩ ምስ ሓንቲ ክልል ናይ ኢትዮጵያ ሲ ከምዚ ገይረ ሰማዓልኩ ባዕልኩም ፍለጡ ክበሃል ከሎ ኣብቲ ናይ ጂኦፖለቲክስ ደምፆ ቀውጢ ውግእ ኢኻ ክትውጅ ዘለኻ ምክንያቱ ኣይ ኤራዳ ሸለሊልካ ድሕለፍ እዩ መብዛሕትኡ ዳ እምበር ሓንቲ ጎረቤትካ ሃገር ሲ ነታ ክትምቀል ምእንቲ ኣካልካ ነበረት ተጎዝያ ናባኻ ድያ ናብ ካልእ ክትከይድ ምእንቲ ትገብሮ ስጉምትታት ኣይግባእን እዩ ኣፖሎጃይዝ ገብረሉ ቶም ብዕልም ናዳተ ጌርካ ያሲ ቶም ወከልቲ ኣምባሳደራት ዲፕሎማት መፅኦም መቕሬታ ክንድሓቱ ኣብ መጋባሪ ዓለም ኣብ ዩናይትድ ኔሽንስ ሴኩሪቲ ካውንስል ኬድካ ኣቤቱታ ተስማዓሉ ገለ ኩነታት እዩ ማለት እዩ ግን እዛ በቃ ፅባሕ ንግሆ ትግራይ ሃገር ክትከውን እያ እሞ ንሕግዛ ኢና ድብል ሰናይ ትምኒ ዘለዎም ክህሉ ክእሉ እዮም ገለ ክእሉ እዮም ድኾነ ኮይኑ ብባንዴራ ንሃገር እያ ትውክል ኣብ ኮሚታት ደይምግባር ኣብታ ናይ መደምደምታ እንዳገበርና ከለና ኣብታ ድኾነ ኮይኑስ ሰላም ክበሃል ከሎ ተጋሩ ኣሕዋትና ተበልናዮም ደኽፋእ ኣይኮነን ተጋሩ ኣሕዋትና ከዓ እቲ መልእኽቲ ስምዕዎ ዝርዳእኩም ተኮይኑ ምስ ኤርትራውያን ስትሬት ዘረባ ኢሉ ዋፅእ ኢልና እዚ 10 ግዜ ዝደጋገም እታ ጀኖሳይድ ከማ ትሕርቕ ንቓል የላን ጀኖሳይድ ኣብ ሩዋንዳ ተገበረ ቶም ሁቱን ቱትሲን እዚኦም ቱትሲ ክጠፍኡ ኣለዎም ካብ ዝገፅመር ዓሌቶም ትውልዶም እዚ ጂን እዚ ከምዚ ብእንግሊዝኛ ሲ ንሓደ ፈውሲ ባልዕ ድዩ ገለ ክትገብር ከለካ ፐስትሳይድ ይበሃል ነቶም ፐስት ዘለዉ ነቶም ሓሳኹስ መጥፍኢ ማለት እዩ ጀኖሳይድ ከዓ ጂን ናይ ሓደ ሰብ ናይ ህዋሳቱ እቲ ንሱ ዝገብሮ ዘርኡ ናቱ ጀኖሳይድ ክጠፍእ ማለት ሕጂ ትድንቁርና ናይ መን ዓሌት ክጠፍእ እዩ መን ስጉም ተወሲዱ مخاط مالت مالي ولا معلتي احواتنا حدينا زرنا حدينا حزبنا تبلنا قال ماني نمن كطفو انا جيني خطف توسين كم ذا عجوجو دلو عسره هاجرات مصين كطفانا مصين دلا يوم نفسهم كمنوا خليهم ግን ኣብ ትግራይ ጀኖሳይድ ተፈጺሙ ድበለ ካል የለን ምስ ዴፊኒሽን ድኸይድ ነገር ኣይኮነን ውግእ መጺኻ ሓደ ሰዓርን ተሰዓርን ክህልዎ ይኽእል እዩ ባዕልኻ ተምፆ ሰበባ ከዓ ንህዝብኻ ትልክመሉ ነገራት እውን ክመፅእ ክእል እዩ ኣትሮሲቲስ ትበሃል ኣሎ ገለ ኣሎ ብዙሕ ነገር ኣሎ መሬት ንሕና ከም ኤርትራውያን 30 ዓመት ሙሉእ ኣብ መሬትና ተገበረ ህልቂትን ገለ ንፈልጥ ዋላ ንሱ ከማን ምስ ጀኖሳይድ ትቆፅሮ ይትኽእል ግን ኣብኡ በፂሕካ ግን ናይ ዑና በስ ከዲራ ናይ ወክድባ ናይ ገለ ክነልዕል ፀኒሕና ክንደይ ድሕለፍና ሰባት ኢና እዚኦም ድመሃር ኣይኮነን እዚኣ ግን ኣባ ከላ ስንዱ ሕጂ እንታይ እያ ትብሉ ነቶም ሰላም ኢና ንደሊ ትብሉ ዘለኹ ተጋሩ እቶም ክትሰምዑ ትኽእሉ እቶም ልሂቃን ኢና ኣብ ሓድሽ መድረክ ንበፅሕ ኢና ትብሉ ዘለው ናይ ደናቁር ቃላት እንዳምፃኻ ገለን ኣይኮነን እንተ ደኣ ደሊናዮ ጥራሕ ዘይኮነ ምስ ጆርጅ ሰላም ኣለኹ ንሕና ክንገብሮ ኢና ንዓኹም ጥራሕ ንምልከት ዘይኮነ ንሙሉእ ኢትዮጵያ ንምልከት ሕቶ ኣለና ረስቲቱሽን ኤርትራ ድግባኣ ኣይረኸበትን ክሕተት ዘሎ ምእንቲ ሰላም ኢልካ ኢኻ ተሓሊፉ ተረሲዑ ይኮነ ዘይኮነ ኣርሜንያ እዛ ኣርሜንያ ብግዜ ቀዳሚ ጋዕለ ምስ ተርኪ ምስ ካልኦት ዋጋእት ነይራ እቶም መፅኦም ኣብኡ ሕጂ ኣብያ ኣሎ ኣርመን ኣብያ ኣሎ ዓሌት ናይ ኣርሜንያ እንዳበልካ ዘጥፍዎ ጀኖሳይድ ንሱ እዩ ገይሮሞ እዮም ከዓ ክንደይ ህልቂትን ክንደይ ገለን ገይሮሞ 1916-17 ዝገበርዎ ክሳብ ሕጂ ቤት ፍርድታት ኣሜሪካ ቤት ፍርድታት ኣውሮጳ ንገሊኦም ንሙዚየማት እንዳኸሰሱ ገሊኦም ንጋዜጣታት እንዳኸሰሱ ገሊኦም ነቶም መንግስቲ ተርኪ እንዳኸሰሱ ክሳብ ሕጂ ድሕሪ 100 ገለን ዓመት ዝኸልዎ መገዲ ኣሎ ስለዚ ነዚ መፅእ ዘሎ 100 ዓመት ክንከሮ ኢና እሱ ኣብ ቦትኡ ኣሎ እዚ ብጅባና ከሎ ግን ከምዚ ትማሊ ኣብ ሓደ በትደለይዎ መገዲ ስለ ደይከደ እሞ ከዓ መርትዖ ደይብሉ ዋላ ሓንቲ ደይብሉ ኣብ ዘበነ ካሜራ ኣብ ዘበነ ቴሌፎን ኢና ዘለና እዚ ኩሉ ድበልዎ ትተራእየ ነገር ከማን የለን እሞ ከዓ ክንደይ ካልኦት ጋዜጠኛታት ኣነ ኮ ድበሉኒ እዮም ገሊኦም ደው ኢሎም ድበሉኒ እዮም ኣነ ከምዚ ኢለ ተዓሚፀ ዶ ተቆሪፀ ዶ ትብል ነበረት ኣልዕላ ቢላ ሓሱ ተባሂለ ኢሎም ብሓሶት ጀሚሩ ብሓሶት ተወድእ ዝረኣናዮ ነገር ነዚ እንዳዕለልካ ንኤርትራ ምፍርራሕ ንመንግስቲ ኤርትራ ምፍርራሕ ንህዝቢ ኤርትራ ምፍርራሕ ሽዑ ከይፈተኹም ሰላም ተቐበሉ ምባል ሓሊፍናዮ ትኾን የላ ሕጂ ኤርትራ ከም ትበሃል ፀንሐ ስዒራ ኣብ ቅሶኑ በፂሓ ከላሲ ናይ መቐፀልታ ናይ ቅሳነት ከዓ ቅሳነት ክኸውን ከዓ እቲ ሰራዊትና እውን ሪላክስ ገይሩ ኣብ ንቡር ክምለስ ተደኣ ኮይኑ ናይ ሓድሽ ምዕራፍ ክበፅሕ ተደኣ ኮይኑ እዚ ናይ እዚኦም ወዳእ ፅባሕ ንጎ ከዓ ሕማቕ ኣሎ ፅባቕ ኣሎ ምስ ጎረቤትካ ዘሎ ዋላ ታክቲካል ዋላ እቶም ናይ ሰራዊት ወሰንቲኦም ዝውስንዎ ዝብሎ ዘለኹ ሲ ካብ ዕሙቕ ፍልጠት ትመስረት ኣይኮነን ግን ከም ሓደ ባፈር ዞን ክኾነልካ ተኮይኑ ፀላእቲ ተብዝሕን ኢኻ
من زيوم اتليست تسامعنا الغات غبرنا تاكتيكالنا يقلملن كله خلي اسو ابوت له ግን دخونه ኮይنسي ኤርትራሲ ሰላም ተደገራስ ስለተድልየናስ ስለድፈርሐት ስለድሰግአት ንሕና ካነድልየና ስለዚ ዲል ድግበረሉ እንካን ሃባን ድበሃሉ ሎሚ እንዳበልካ ድግበር ነገር አይኮነ ግን ካብ ሰላም ትረብሕ ትኽእል ኢኻ ንኣብነት ሽፍትነት ክትከላኸሎ ይትኽእል ኢኻ በዚ ሓደ ትገብር ዓዲ ቀውጢ ዓዲ ሰብ ዝሽየጠሉ ዓዲ ነንሕድካ ትቃተለሉ ተኮይኑ ንኤርትራ እውን ይፀልዋ እዩ ሰራዊት ከዓ ግድነት ሽዑ ኣብ ክንዲ ሪላክስ ገይሩ ናብራ ድመልስ ግድነት እዩ ኣብ ምክልኻልን ገለን ኣንፈተኹ ኸይድ ማለት እዩ ሕጂ ነዚ ኩሉ ብግምት እቲኻ ተጋሩ ኣሕዋትና ክብል እየ ሕጂ እውን ነቶም ኣሕዋትኩም ነቶም ካልኦት እውን ኣለው ኤክስትሪሚስት ከምዚ በቃ መራሕቲ ሻዕብያ ኣሪጎም እዮም ሕጂ ፅባሕ ከዓ ንዓና ድመስል ወለዶ መፅእ ኣሎ ምስትኒ ኦልሬዲ መንነቱ ትግራዋይ ጌርና እሚና ኢና ገለ ትብሉ ተኾንኩም ኣይትፈልጥዎን ኢኹም ንኤርትራ ኣይተማሃርኩምን ኣለኹም ማለት እዩ ረእይዎ ግን ክትመሃሮ ተደልይኹም ክንደይ ንማዕበል ድስዕብ ንጆርጆ ድስዕብ እቲ ኮመንትናት እቲ ናይቲ ህዝቢ መዕቀነ ነዚ ከም መዕቀነ ጌርኩም ክትልብምሉ ተደኪልኩም ትጋገዩ ኣለኹም ብዓብዩ ኣወል ከም ሓደ ንሰላም ኢዱ ዝዘርግሐ ዜጋና ሓውና ምዃም እዚ ንኸሎ ዘለና ናይ ቅሶኑ ምልክት እንተርእሪና ከም ኣወል ስዒድ ገይሩ ብዛዕባ እዚ መዲሩ ዘዋረደኩም ሓቂ ነቲ ኩሉ ሓሶታትኩም ቦልቦላ ደምልኦ ሰብ የለን ግን ልቢ ንዕቢ ተባሂሉ ኤርትራዊ ንሕና ኢድና ሰላም ዘርግሕ በሃል ኣሎ ኣነ እውን በዛዕባ መይ በትድከኣሎ ኣብቲ ሓሶታት ኣብ ምርዓን ገበር ኣበርኪትና ፅኒሕና ሕጂ ከዓ ንሰላም ሕራይ ፅቡቕ ዓያሹ ተደይኮንኩም ከዓ ካብ ቀደም እውን ሰላም ኢለዋፅኣኩም ነይሩ ምስ ኤርትራ ቅድሚ 27 ዓመት ትገብርዎ ድግባኣኩም ሰላም እዩ ከማን ነይሩ ናይ ባሕቂ ሕጂ ብከምዚ ኮሪዕና ኢድና ንዘርግሓሉ መገዲ ኣሎ ተደይኮነ በዚ ናይ ሸፈጥፈጥን ገለን ድግበር ነገር የለን ብሕልፊ መርትዖን ገለን ዘይብሉ ንሰራዊት ኤርትራ ንመንግስቲ ኤርትራ ንኤርትራ ጉዳይ ኤርትራ ዶባታ ክትከላኸል ሙሉእ መሰል ኣለዋ ዳስዋይ ኣብ ዝኾነ ዋላ መንግስቲ ዋላ ኣሜሪካ ወገን ወሲዳ ክትከስስ ከላ ኤርትራ ዶባታ ከተውሕስ ኣይነበራን ዝበለ የለን ኣብ ርእሲኡ መንግስቲ ኢትዮጵያን መንግስታት እዮም ኢትዮጵያን ኤርትራን መንግስቲ ኢትዮጵያን ኤርትራን ከዓ ናይ ሓደ ሴኪሪቲ ስምምዕ ገይሮም ንዓና ደስግእ ንዓኹም ደስግእ ክመፀሉ ክንተሓጋገዝና ኢሎም ኣብቲ ተፈራሪሞም ዝወሰኑሉ መገድታት ከዓ መሰል ኣለዎም ኣብ ዩናይትድ ኔሽንስ ሕጊ ሓደ ንዓኻ ደስግእ ንልኡላውነትካ ድዩ ህዝብካ ድዩ ደስግእ ሓይሊ መጀመርያ ገለ ተገይሩ ክትከላኸል ነብስኻ ናይ ሰልፍ ዲፈንስ ዝበሃል ኣሎ ናይ ነብሲ ምክልኻል መሰል ኣብ ዩናይትድ ኔሽንስ ተዋሓሰ እዩ ካብኡ ሓሊፉ ዋላ ከይተኮሰ ከሎ ክእከብ ከሎ ምክንያቱ ምስ ቀተሉካ እንታይ ክዓብሰልካ ዝበሃል ኣሎ እንዲ ክእከብ ከሎ ከይተረፈ ጎረቤት ሰራዊት ዓድካ ቀልጢፍካ ከይጥቅዓካ ከሎ ክተጥቅዖ መሰል ኣለካ እዩ ዝብል ቀዳማይ ዝተኮሰ ጌጋ ዝበሃል የለን ካብኡ ሓሊፉ ነንዶ ከምዚ ኣብ ጎረቤት ኮንካ ኣሜሪካሲ ኣብ ኣፍጋኒስታን ዘሎ ታሊባን ፅባሕ ከጥቅዓና ይባጋገሳ ኣሎ ኢሎም ኣብ ድወሰድዎ ኣብ ዩናይትድ ኔሽንስ ሴኪሪቲ ካውንስል ሓያላት ኮኑ ዝኾኑ ጥራሕ ኣይኮነን በላ በቲ ሕጊ ናይ ዩናይትድ ኔሽንስ እወ መሰል ኣለዎም ክከላኸሉ ነብሶም ኣብ ዝብል ማለት እዩ ሕጂ ኤርትራ እዚ ኩሉ 20 ዓመት ኩሉ ግዜ ካብታ 10 ዓመት ንላዕሊ ነተን መዓልትታት ይክቆፅረን ዝደሊ 7,000 መዓልትታት ማለት እዩ 7,000 መዓልቲ 7,000 ግዜ ዓቕሊ ክትገብር ኣለካ ኣብ መሬትካ ተተሓይዙ ከሎ ሂሚሌት ኮንካ ትፅበ ዓቕልን ብሰላም እንተሓለፈ ምእንቲ ሰላም ኢልካ ተገበረ እዩ ማለት እዩ ድሓር ኣብቲ ኩነታት ኣብ ደምፆ ከዓ እተን ተሪፈን ነበራ መሬት ተዋሒሰን ከዓ ሕጂ ከዓ በቃ ልኡላውነትና ደይናትና ኣይንደልን ኢና ናትና ግን ኣይንህብን ኢና ሕጂ ከዓ ኣብ ልኡላዊ መሬትና ኣለና ኩሉ ተወዲኡ እዩ ኩሉ ካብ ተወደአ ዘባእሲ የብልናን እስከ ንሰላም ኢሉ ኣብ ዝርግሐሉ ኦፊሻል እኹን ኣይኹን ብደየገድስ ኣኽቢርኩም ከምዚኦም ጎረቤት ሰሃበና እንዳበልኩም ክትመፁ ዝግባእኩም ሕጂ በዛ ኣቲቱድ ድመፅእ እንተርኢና ብዘን ድመፃ ሰሙን 2 ሰሙን 3 ሰሙን ከምዚታት ተርኢና ክንተባብዓ ኢና በዚ እንዳ ክልተ ኣፉ እዮም እንዳ 7 ልቢ እንዳገበርካ ኣብዚ ያሎም መዓልቲ ምስ ኣወል ገለ ትብል ፅባሕ ጌርካ ገለ ትብል ግን ምኻ ኩላ ኣብዛ ኮምፒተርና ኩላ ኣብዛ ኢድና እንዳረኣናኩም ግን ከምኡ ግን ኣይሰርሕን እዩ ብሕጂ ብዙሕ ስራሕ ኣሎ ነታ ናይ ሰላም መገዲ ቁርብ ትብገሰላ እያ ዘላ ንምሸቱ ከም ፋይናል ኮንክሉዥን ናተይ ህዝቢ ንህዝቢ ክትብል ትኽእል ኢኻ ተቕልሎ ኢኻ ነቲ ነገር ግን ከምቲ ዝበሃል ውግእ ክገብር ሓይሊ ደይብሉ ሰብ ሰላም ከምፅእ እውን ኣይክእልኒ ምክንያቱ ውግእ ክገብር ድኽእል ኣብዛ ኢዱ ድኾነት ሓያል ሰብ ግን ምእንቲ ሰላም ክዝርግሓልካ ከሎ
واو سلاماوي يدبها تقريبا انا بزي سلامتي لبيني حيل دي بالله قبرني سلام قبرني سلامتي لا سلاماوي يقبرني حيال سلاماوي بثرد حزي سلاماوي بثرد يقول سلاماوي كنا اجي ابز ساعه زي سراويت ايرترايو بحيل حزب الله ما معناته حيل الله حيال سلام خا سلام من عوكلنا نزاربنا دلنا ግን ንሰላም ለመጽ ኹነታት ነቆሶኑ ይብል ክበሃል ከሎ አውይ ዘሎ ሰላም መንግስት ኤርትራዩ እንተደሊዎ ናብ ተወሰደ ተደሊዎ ካልስ ጎም ተወሰደ ስለዚህ ብዲፕሎማሲ ተዓዊት ከሎ ብዙሓት መሻርክቲ ካብ ግብጽ ጀሚርካ እዚ ኩሉ ቀይ ባሕሪ ጣልያን ዘሎ ራሽያ ዘሎ ብዙሕ ኣብ ዕፅዋን ከበባን ነበረትሊ ኤርትራስ ካብዚ ወፅያሲ ምስ ዓበይቲ ሃገራት ትራኸበሉ ወላ ጽባሕ እውን ምስ ኣሜሪካ ድሓን ዝኾነ መገድታት ኣብ ድፍጠረሉ እዋን እዞም ካብ መቃብር ኣውፅኦም እግሪ ተኸሉሉን ሕወሓት በዓል ማይክ ሃመር ዘሎ በዓል በዓል ሱዛን ራይስ ካብቲ ናይ ዲፕሎማሲ ዓለም እንዳተሰጎጋሉን ኣብዚ ዘለዎ እዋን ሰላም ክብል ከሎሲ ናይ ሓቂ ክድነቕ ዝግብኦ እዩ ማለት ሕጂ ትንምሸቱ ሰላም ክገብር ዝኽእል ካብ ብናቶም ብናይ ትግራይ ወሰን ተሪእና ኢኻ እቲ መንግስቲ እቲ ንዖም ውክል ዝብል ውድብ እዩ ንዖም ዝብል መንግስቲ እዩ ሕወሓት ክኸውን ይኽእል መንግስቲ ትግራይ ክኸውን ይኽእል መንግስቲ ኢትዮጵያ እውን ኣካል ስለ ዝኾነ ክኸውን ይኽእል እዩ እዚኦም ሰላም ተገይሮም ሰላም ክመጽእ እዩ እዚ ኣብ ሚድያ ጎስጓስ እናገበርካ ሽጠራታት ጌርካ ንኤርትራን ኤርትራውነትን ኣሕሚእካ ወይላይ ሕጂ ባር ብገበላ ድኸልከልዋ ናይ ትግራይ ትግርኛ ኣጀንዳ ብሕጓ ክንኣትዋ ንኽእል ኢና ዝብል እንተመሲሉኩም ግን ነዚ ተሽዓተ ብሄራት ናይ ትፈልጥዎን ኢኹም ንዓና ኣይትፈልጥናን ኢኹም ማለት እዩ ኣይተማሃርኩምን ማለት እዩ ግን መብዛሕትኩም እቶም ኣትሊስቶም ድሓን ትብሉ ዘለኹም ተማሂርኩም ትመስሉ ኣለኹም እሞ ይመላኣልኩም ክብል ደሊ ኣነ ውሒልኩም ዳ እምበር ግርም عين الزانين عين الزانين عين الزانين عين الزانين عين الزانين فغران تحديد الناب نيكون الناب نيكون عين الزانين عين الزانين عين الزانين عين الزانين عين الزانين فغران تحديد الناب نيكون الناب نيكون يا من تقال وعزل بحدي سنا حساب وريتهم أمثلتي أنا لتنسي أبنو حبيبو تميتنا وتيو قبلنبو نجزانا قبرقزو نجزانا قبرقزو نجزانا قبرقزو تميتنا وتيو قبلنبو مسمتنا راني هاريبو غلاي أختي عين صلاتنا قدنا يونبر ما استزانينا تحكح مسوفرة درتنا خدفة دولنا بحبار حوخنا تفة ولا باش بيزي فتت العدة تفاني والنخو حنت خيس لبي كم تحلو سنتنا يابا كان دي الفتحي أبن حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمت عنا سعيرنا صلا دلونا دلونتنا دلونا دلونتنا دلونا دلونتي دلونا ذهبنا هلاونا دلونتنا دلونا دلونتي دلونا دلونتي دلونا ذهبنا هلاونا دلونتنا نديو ما تلسفتنا يو خبلنا نديو يو خلنتنا وتروح تنكب وتروح تدالو عدم كغوس كيسكاس ماسكي كاسالو وترو دلوات حدا مسرح كوينا سكرنا يو أمبر كبرات سكرمتنا وترو لنا كاسكاس كبرتاتنا من غاس نقرنا سدلي بدلو جاتنا سيات دالو أبوانا سلو سيات دالو كبرتاتنا سلو تمالين لومن تمالين الوادينا عقبين قادرين تمالين لومن تمالين
أبزناتنا قطري أبزناتنا منبار دحر حصاب مرسال بخارينا التكبار تمال اللومن تمال دلواتنا عقبرين قالين تمال اللومن تمال دلواتنا عقبرين قالين وتر لنا كسكاس كبرتاتنا منغاس نقرنا زدلي بدي لو تتنا زيات دالويو هلواتنا زيات دالويو تبتانا تمالين لومن تمالين دلواتنا عقبرين قالين تمال اللومن تمالين دلواتنا عقبرين قالين تمالين لومن صباح وانت الخوني زدالة زي جنبه يبلنا زيزاني تمال اللومن تمالين دلواتنا عقبرين قالين تمالين لومن تمالين دلواتنا عقبرين قالين تمال اللومن تمالين دلواتنا عقبرين قالين